ታገሰ ጫፎ ገሊጾም አበ ዩኒቨርሲቲ አክሱም መበል ታሽዓይ ሀገር ለኸ ኮንፈረንስን በደረጃ ዩኒቨርሲቲ ፈላማይ ኤግዚቢሽን ቴክኖሎጂን ይሳለጠሎም ካብ ወፃኢ አሜሪካ ንዩክሬን ናይ ዛዕመት ናይ መወዳእታ ጥቅሉል ወታደራዊ ደገፍ ዕላው ገይራ سلام طعنا بلي كبرات تملكتي نساعات زيناتات حزنا مصينا لنا من زيناتات انا ابراهيم فسايم فلما كن ناب حصرت زيناتات كاب حزب زلعل حطتات ملاش نمهاب فلما نسلام قلحتا بمهاب مسراح يغبا كبلو افو غباي بايتوكل حزبي تاغس ጫፎ ገሊጾም ገምጋም አፈጣጥ ማስራህ ክልት አዋርህ 13 ቋሚ ኮሚቴታት ምሰት ሓበርት ኮሚቴታት ተሳሊጡሎም ኣብቲ መድረኽ ንኩሉ መዳይ መሰረት ዝኾነ ሰላም ጠመተ ብምሃብ ምስራህ ከም ዝግባ ቶም አፈ ጉባኤ ተዛሪቦም ነዚ ድማ ኩሉ ሰብ ግድኡ ክዋፃ ሓቲቶም ኣሎም ብፍላይ ብሄራዊ መድረኽ ዘተ ቀልጢፉ ናብ ስራሕ ንምታው ኣድላይ ደገፍ ክግበር ከም ዝግባ ሓቢሮም عزازي توروري حيل السودان جنرال محمد حمدان داغلو أديس أبابا أتيوم مكتل قدامي منستر قدات وطان يتدمك مكونن أبا عالم لخ معروف نفرت بولي بمركاب أقبا بلا كم زقبر لهم تحبيروم أبا يونيفرسيتي أكسوم مبل تاشعاي حجر لخا كونفرنسن بدرجة يونيفرسيتي فلاماي إكزيبيشن تكنولوجين يسالطلهم أتي حجراو كونفرنس عن فتات داغم هنصاتن حويتن بزبل مري حسابيو زسالط زلهم صعبينات كينات هلوي كونتات مبغسي زغبرو سرعتي داغم هنصاتن حويتن حويسو بركز زبلو مصنعتاوي صحفات بمقراب زته كغبرلم يتبايللهم بريزيدنت يونيفرسيتي أكسوم بروفيسور جبر يسوس برهانم دحري كوينات ناب كيد ممهر مستمهار استملست يونيفرسيتي أبا قرباوان لعلي حدشحن شوعات ميتن تمهارو كم زمن رقم جليصوم اللهم أستات 14 حدشت نبرات تمهارو كم تقبلون تزاريبهم أبا السودان سلامن مرقان كساب زنقس بعتوب كنسر حنا كبلو وانا صحفي إيجاد دكتور ورقنه جبيو قليصوم دكتور ورقنه جبيو أبا محوراوي ميديا أبزم حلالف وملكتي معلتي ناصن السودانن حدش عمد فرنجين انتخبر حسابي مسجد السودان يلوم أبا السودان زلو أحواتن أحاتن سلام نكمت سروع حيوات نكملس صعري أبا نقبر الأوان تسفانا بروه يوينيلوم حزب السودان نقالتي ناصنت فانا كمزخونوين حبيروم كبر بعل قدوس جبريل قلبي بسلام نكخبر اخول مدلاو كم استجبره حبراوي جبر حيلي صطان دحنتن غليصوم ات حبراوي جبر حيلي نمرخب تحفاش ابا زلاخو مغلصي حبراوي جبر حيلي صطان دحنتن 19 تحساس 2016 عام تمرت زخبرت بعل بسلام تجميرو بسلام نكزازم مس محبرسب تكوابي مرحت هايمانوت استفرالي كفالات محبرسب بمتحبار أخول مدلاو بمقبار نبا تكبار كم استعاتو أفليت اللهم محبرسب تكوابي لمد بحاليك وابلا قايش كقبرن نزطان سلامن زسقو كونتات انت عزب دمام عبتكوابي نزركو حيلتات زطا بهصوص حبريتان كيبن صاوعي تقريبون بتزامد زينا بعل جبريل بكتما حواسا بدموكن مخبار محبرسب تكوابن سعبت تأمنتن عبا مشي بشابي ركبون تبركتي زيناتاتنا حزون يقتلو صعب دما بزرزر نابز حزنا زيناتاتك حلف أب أوارح قوعي كل تشحن 16 عام تمرت أب كل الأوروميا كل 3.3 مليون هكتار مريت بمسنو سرنا حقاي
እናለምዐ ምዃኑ ርእሰ ምምሕዳር እቲ ክልል ሽመልስ አብዲሳ ገሊጾም። እቶም ርእሰ ምምሕዳር ኣብ ዞባ ምብራቕ ሸዋ ወረዳ ሎሜ እናለምዐ ዘሎ ልምዓት መስኖ ስርናይ ዑደት ኣሳሊጦም። ንፀብጻብ መለስ አምዴ ናዝሬት በሪሁም ኣብ ኣዋርሕ ቀውዒ 2016 በብርኪ ሃገር ለኸ 3 ሚልዮን ሄክታር መሬት ብመስኖ ስርናይ ብምልማዕ ድሌት ምግቢ ንምምላእ ሸርፈ ወፃኢ ንምርካብን እናተሰርሐ ይርከብ። ሓረስቶት ክልል ኦሮሚያ ዞባ ምብራቕ ሸዋ ወረዳ ሎሜ እውን ኣብዘን ኣዋርሕ ቀውዒ ኣብ ኩታ ገጠም መስኖ ልምዓት ስርናይ ተዋፊሮም ይርከቡ። አሁን ይህ ስንዴ ከሌሎቹ እዚ ስርናይ ካብ ካልኦት ዓሌታ ስርናይ ዝተፈለየ እዩ። አንጉዶ ይበሃል። ሕማማት ምንካይን ምህርቲ ድማ ናይ ምስሳን ባህሪ ኣለዎ። ኣብቲ ዞባ ብመስኖ እናለምዕ ዘሎ ኩታ ገጠም ስርናይ ዑደት ዝገበሩ ርእሰ ምምሕዳር ክልል ኦሮሚያ ሽመልስ አብዲሳ ኣብ ኣዋርሕ ቀውዒ 2016 ንምልማዕ ዝተተለመ ልምዓት መስኖ ስርናይ ኣብ ዝሓሸ ፈጻጽማ ከም ዝርከብ ሓቢሮም 2.6 ሚልዮን ሄክታር ነው አቅደን የጀመርነው 2.6 ሚልዮን ሄክታር ተሊምና አጅሚርናዮ ምድላዋት ኣብ ክረምቲ ኢና ወዲና ጎና ጎኒ ስራሕቲ ክረምቲ ማለት እዩ። ቅድሚ ሕዚ ክሳብ መጋቢት ማዝያ ኢና ንሰርሕ ነርና። ሕዚ ግና ካብ መስከረም ጀሚርና ቀልጢፍና ብምዝራእን ምዝዛምን ዝብል አንፈቲና ኣቐሚጥና። በዚ መሰረት ካብ 2.6 ሚልዮን ሄክታር ዳርጋ ኩሉ ተሓሪሱ ተዳልዩ ኣሎ። ክሳብ ሎማዓንቲ ድማ 2.3 ሚልዮን ሄክታር ብዘርኢ ተሸፊኑ እዩ። በቂሉ ኣብ ጽቡቕ ብርኪ እውን ይርከብ። እዚ ኣብ ዝተረፈና ግዜ ልዕሊ ትልሚ ከም ንኸይድ መርኣያ እዩ። እዚ ድማ ኣብ ታሪክ ሕርሻ ኢትዮጵያ ዓብዪ ስጉምቲ ኢለ እየ ዝወስድ። ኣብ 2016 2.6 ሄክታር መሬት ኣብ ኣዋርሕ ቀውዒ ብመስኖ ስርናይ ናይ ምልማዕ ዝተተሓዘ ትልሚ ምስ ምዕዋት ጎና ጎኒ ኣብቲ ክልል ዘሎ ሃብቲ ተፈጥሮ ጸንቂቕካ ብምጥቃም እቲ ልምዲ ንምስፋሕ እናተሰርሐ ከም ዝርከቡ ተዛሪቦም። አሁንም ኦሮሚያ ውስጥ ያለውን ፖቴንሻል አልተጠቀምንበት። ሕዚ እውን ኣብ ኦሮሚያ ውሽጢ ዘሎ ዓቕሚ ኣይተጠቐሙልን። ልዕሊ እዚ ክንሰርሕ ንኽእል ኢና። ምኽንያቱ ሓደ ዞባታት ቆጽሊ ስርናይ እኳ ዘይነበሮም እዮም ሕዚ ልምዓት ስርናይ ዝጀመርናሎም። ብግልፂ ሓደ ጎደለታት ኣለዉ። ሕፅረት ማይ ዘለዎም ከባቢታት እውን ኣለዉ። ብሓፈሻ ሎሚ ዘበን ኣብ ክልል ኦሮሚያ ጥራሕ ልዕሊ 5 ሚልዮን ሄክታር እዩ ብስርናይ እናተሸፈነ ዘሎ። እዚ ልዕሊ ውፅኢት እዩ። ላዕላውነት ኢትዮጵያ ኣብ ምሕላው መዳይ ዓብዪ ትርጉም ኣለዎ። ዝተጀመሩ ስራሕቲ ኤክስፖርት ኣብ ምቅልጣፍን ናብ ዝለዓለ ብርኪ ኣብ ምውሳድ እውን ዓብዪ ትርጉም ዘለዎ እዩ። ብተመሳሳሊ ርእሰ ምምሕዳር ሽመልስ አብዲሳ ኣብ ዞባ ምብራቕ ሸዋ ወረዳ ኣዳማ ኣብ ዘፈር ትሩፋት ሌማት ዝተዋፈሩ መናእሰይ እውን ዑደት ኣሳሊጦም እዮም። ኣብ ክልል ቤንሻንጉል ጉሙዝ ይርከብ ካብ ዘሎ ስርናይ 450,000 ኩንታል ምህርቲ ንምሕፋስ ትፅቢት ከም ዝግበር ቢሮ ሕርሻት ክልል ኣፍሊጡሎም። ኣብ ዝተፈላለዩ ከባብታት ክልል ዝበፅሐ ፍርያት ስርናይ እናተኣከበ ይርከብ። ንፀብጻብ ጀማል ኣሕመድ ኣባዲ ደመቀ ኣብ ዝተፈላለዩ ከባቢታት ክልል ቤንሻንጉል ጉሙዝ ዝለምዐ ፍርያት ስርናይ እናተኣከበ ይርከብ። ፍርያት ስርናይ ሓረስቶት እቲ ከባቢ ብሰፊሑ ኣብ ምልማዕ ዝርከቡ እንትኸውን ቆላማ ኣብ ዝኾኑ ከባቢታት ኣሶሳ እውን ንፈተነ ይለምዓሎም። ኣብ ወረዳ ኡራ ዝርከቡ ሓረስቶት ኣብ መርኣያ ሕርሻ ከባቢዮም ዝለምዐ 100 ሄክታር መሬት ስርናይ ዝሐሸ ልምዲ ምርካቦም ገሊጾም። እኛ ደግሞ ቀጣይ አሁን አየና አይደለ ትምህርት ነው። ትምህርት ውስጥ ዝተዓዘብናዮ ዓብዪ ትምህርቲ እዩ። ኣብ ቀጻሊ ድማ ከከም ውልቀና ኣብ ናይ ባዕልና ሕርሻ ንዘርኦ ተሊምና ኢና። 5 ወር ድረስ በ15 ወር ተቀጥረናል። ን15 ኣዋርሒና ተቆፂርና ክሳብ ሕዚ ከዓ እናስራሕና ኢና ንርከብ። ፍርያት ዝህብ ምዃኑ ብተግባር ተዓዚብና ኢና። ኣብ ቀጻሊ ንዓና ዝጠቅም እዩ። ዳይሬክቶሬት ልምዓት ዝራእቲ ቢሮ ሕርሻቲ ክልል ኣይተ ፈይሳ አቡን ልምዓት ስርናይ ብብርኪ ፈተነ ውፅኢታዊ ምዃኑ ሓቢሮም። ስንዴው የሚፈልገው የመሬት ፈርቲሊቲ ወይም የመሬት ስርናይ ዝጠልቦ ልሙዕ መሬት ካብ ምድላይ ጀሚሩ ሙሉእ ዋላ ተዘይኮነ ምድላው ይግበር ነይሩ እዩ። ከም ክልል ብማእኸላይ ውፅኢት ካብ 18 ክሳብ 20 ኩንታል ካብ ሄክታር ይርከብ እዩ። እቲ ልምዓት ስርናይ ብዝሐሸ ብርኪ ውፅኢታዊ ንምግባር ሕፅረት ሕርሻ ማሽነሪ ከም ዘጋጠሞም ኣመራርሓ እቲ ዓውዲ ገሊፆም። አሁን ኮምባይነሩ አንድ የሰው ጉልበት እታ ኮምባይነር ጉልበት ሰብን ብኽነት ምህርትን ትንክያ ዝኾነ ተፈጥራዊ ሓደጋ ኣብ ዝህልወሉ ወይም ኣብ ዝረአየሉ እዋን ድማ ኣብ ውሽጢ ሒደት መዓልታት እቲ ፍርያት ንምእካብ ዘኽእል ዓቕሚ ብዘይምህላው ከም ሕፅረት ኢና
ንሪኦ 15404 ሄክታር ተሸፊኑ ካብዚ እቲ ዝተወሰነ ምእካብ ተጀሚሩ እዩ ኮይኑ ግና ኮምባይነር ማሽን ሓንቲ ጥራሕ እያ ዘላትና እዚኣ ድማ እቲ ፍርያት ንምእካብ እኽልተ ኣይኮነትን ስርናይ ሓጋይ ንምልማዕ ኣብ ክልል ቤንሻንጉል ጉሙዝ ይስራሕ ምህላው ተሓቢሩ መሳርሕትና ድሃብ ያሲን ናብ ኣካል ፕሮጀክት ንሃገር ዝኾነ ወንጪ ዑደት እናሳለጠት ውዒላ ኣላ ትዕዝብቲ እቲ ዑደታ እንታይ ይመስል ዝብል ካብኣ ተኸታቲልና ንመለስ ኣብ ዞባ ምዕራብ ሸዋ ካብ ኣዲስ ኣበባ ካብ 140 ክሳብ 150 ኪሎ ሜትር ርሕቀት ዝርከብ ቃላይ ወንጪ ኣብ 2021 ኣቆጻጽራ ፈረንጂ ምሩጽ ከተማ ቱሪዝም ተባሂሉ ተሓሪኡ እዩ መንግስቲ ቅድሚ 5 ዓመታት ንዓውዲ ቱሪዝም ብዝሃቦ ልዑል ቆላሕታ ካብ መንጎ ልምዓት ማዕድን ሃገር ፕሮጀክትታት ውሽጢ ሓደ ዝኾነ ፕሮጀክት ወንጪ መሰረተ ልምዓት ተማሊኡሉ ኣብ ውሽጡ ኣዝዮም ብዙሓት መዘናግዒ ስፍራታትን ማእኸላትን ተኻትቶምሉ እዮም ሎጁ በጣም ትልቅ እቲ ሎጅ ብጣዕሚ ገዚፍ እዩ ቱሪስት መጺኦም ዘይጽገሙሉ እዩ ባህላዊ ምግቢ ባህላዊ መስተ ኣሎ ተሰሪሑ እዩ ኣብ ውሽጢ ወንጪ መዓር ዝፈርየሉ እውን ኣሎ ዑደተኛታት መዓር ተጠቒሞም ገዚኦም ንኻኣትዉ ማእኸል መዓር ኢልና የለና ኣብ ከባቢ ፕሮጀክት ወንጪ ዝነበሩ ሓረስቶት እውን ካብቲ ቦታ ምስ ተላዓሉ ኣብቲ ከባቢ ቃላይ መንግስቲ ብዝሰርሐሎም ኣባይቲ ብምጥቃም ገዝኦም ንምዕርፎ ዑደተኛታት ብምግባር ስራሕቲ እቶት ምጅማሮም ተገሊጹ እዩ ይሄ ምን ያህል የቱሪዝም ፖቴንሻል እንዳለው እዚ ቀዳማይ ሚኒስተርና ክንደይ ናይ ረብሓ ከም ዘለዎ ሪኡ ነዚ ከባቢ ዓብዪ ፕሮጀክት ማዕድና ሃገር ካብ ዝብል ቀዳማይ ኮይኑ ኣብቲ መደብ ዝለምዕ ዘሎ እዩ ኣብ ውሽጡ ሰፋሕቲ መዕረፍታት ኣለዉ እዚ ኣባይቲ ሓረስቶት እውን ማሕበረሰብ እዚ ከባቢ ግንዛቤ ቱሪስት ነይርዎም ነቲ ግንዛቤ ናብ ዕዳጋ ቀይሮም ኣይተጠቐሙሉን እዚ ኮሚኒቲ ሎጅ ዑደተኛታት ብጉጅለ እንትመፁ ተኻርዮም ዝነብሩሉ እዩ 3-4 ክፍልታት ዘለዎ እዩ ማሕበረሰብ እዚ ከባቢ ድማ ነዝሪኡ ገዝኡ ኣጽርዩ ኣመዓራርዩ ንቱሪስት እናሰናድአ እዩ ፕሮጀክት ወንጪ ቅድም ክብል መሰረተ ልምዓት መንገድን መብራህትን ዘይተማለሉ ዝነበረ እንትኸውን ኣብዚ ሕዚ እዋን ግና ሙሉእ ኣድላይ መሰረተ ልምዓት ተማሊኡሉ ንዑደተኛታት ክፉት ኮይኑ ይርከብ ወንጪ የመሰረተ ልማት አልነበረውም መሰረተ ልምዓት ኣይነበሮን ሰሪሕና ኣለና ጽርግያ መብራህቲ ን24 ሰዓት ተማዕራሪ እዩ ወንጪ ብምሸት ኣዝዩ ጽቡቕ እዩ ቴሌኮም እውን 4G በፂሑ እዩ ካብዚ ንደቡብ እውን ልዑል ስካይ ብሪጅ ኣሎ ዑደተኛታት ከይዶም ተዘናጊዖም ዝመጹሉ እዩ ውዑይ ማይ እውን ኣሎ ብእግሮም ብሳይክል ብፈረስ ዝጥቀሙሉ እውን መንገዲ ተሰናድዩ እዩ ካብ መንጎ ማዕድና ሃገር ፕሮጀክትታት ውሽጢ ሓደ ዝኾነ ፕሮጀክት ወንጪ ድንዲ ኣብ ዝሕዚ ሰዓት ንዑደተኛታት ኣድላይ ግብኣት ተማሊኡሉ ኣብ ቀረባ እዋን ክምረቕ እዩ ዜና ዕዳጋ ኣብ ክልል ትግራይ ዘፈር ቱሪዝም ዳግማይ ንምጅማር ዝዓለመ መርሃ ግብሪ ካብ 18 ታሕሳስ 2016 ዓ.ም ተትሒዙ ኣብ ክልል ትግራይ ከተማ መቐለ ምጅማሩ ተሓቢሩ ብምክንያት ቁልውላው ጸጥታ ኣብ ልዕሊ ዘፈር ቱሪዝም ከቢድ ዕንወት ምብጽሑ ይእመን በዚ ምክንያት ኣብ ክልል ትግራይ ምንቅስቃስ ቱሪዝም በጻሕቲ ዓዲ ተዓጽዩ ምጽንሑ እውን ይዝከር ንዓመታት ተቋሪጹ ዝጸንሐ ምንቅስቃስ ቱሪዝም ዳግማይ ንምጅማር ኣብቲ ዘፈር ዝተዋፈሩ መንግስታውን ሰብ ብጽሒት ኣካላትን ዘሳተፈ ዕላዊ መርሃ ግብሪ መጀመሪ ቱሪዝም እናተኻየደ ይርከብ ሚኒስትር ቱሪዝም ዘዳለወቲ መርሃ ግብሪ ካብ 18 ታሕሳስ ክሳብ 21 2016 ዓ.ም ኣብ ከተማ መቐለ ከም ዝካየድ ሜሮን ምትኩ ጸብጺባ ሕዚ ድማ ናብ ዜና ወጻኢ ክሰግር ኣሜሪካ ንዩክሬን ናይዚ ዓመት ናይ መወዳእታ ጥቕሉል ወተሃደራዊ ደገፍ ዕላዊ ገይራ ዩክሬን ካብ ኣሜሪካ $250 ሚልዮን ወተሃደራዊ ደገፍ ከም እትረክብ ሚኒስትር ጉዳያት ወጻኢ እቲ ሃገር አንቶኒ ብሊንከን ገሊጾም እቲ ደገፍ ጸረ ነፈርቲ ሮኬት 155 ሚሊሜትር ተተኮስቲ
ፀረ ተሽከርካርን ፀረ ታንክን ልዕሊ 15 ሚልዮን ማእኸለውትን ኣናእሽቱን ኣፅዋራት ዘካተተ ከም ዝኾነ ዘ ናሽናል ኒውስ ጸብጺቡሎም ዕላውነት እዚ ናይ ሕዚ ደገፍ ስዒቡ ኣብ መንጎ ኣባላት ኮንግረስ ልዑል ኣፈላላይ ከም ዝተፈጥረ ተገሊጹ ኣባላት ባይቶ ወከልቲ ህዝቢ ዝኾኑ ሪፐብሊካን እውን ዋሽንግተን ኣብ ዶብ ሜክሲኮ ጥቡቕ መቋፀሪ ሕጊ ስደተኛታት ከመቻቸወት ከምዚ ዓይነት ደገፍ ምግባራ ግቡእ ኣይኮነን ክብሉ ተቃውሞኦም መስሚዖም በአንጻሩ ብፕሬዚዳንት ጆ ባይደን ዩክሬን ምስ ሩስያ ንዝኣተወቶ ኩናት ምሕጋዝ ቅድሚ ዝወሃብ ጉዳዩ ብምባል ንዩክሬን ንምሕጋዝ ዘለዎም ተበግሶ ገሊጾም እዮም እቶም ፕሬዚዳንት ኣብ ዝሓለፈ ወርሒ ጥቅምቲ ንዩክሬን ዝውዕል ደገፍ $60 ቢልዮን ንኽጸድቀሎም ምሕታቶም ዝዝከር እዩ ይኹን እምበር እዚ ሕቶኦም ዛጊድ ብኣውጻት ሕጊ ዘይጸደቐ እንትኸውን ካብ ኣባላት ክልቲኦም ኣብያተ ምክሪ እውን ልዑል ተቃውሞ ገጢምዎ ይርከብ ናብ ጸብጻባት ስፖርት እንትሓልፍ ድማ ኣብ ፕሪምየር ሊግ እንግሊዝ ሎሚ ምሸት ኣርሰናል ምስ ዌስትሃም ከምኡውን ቶተንሃም ምስ ብራይተን ዝገብሮ ፀወታታት ልዑል ትፅቢት ተገይሩሎም ኣርሰናል ምስ ዌስትሃም ዩናይትድ ዝገብሮ ፀወታ ምሸት ሰዓት 5:40